በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘይተነግረ ታሪክ ኪዳነ ምሕረት ኃጢአተይ በዚሑ አምላኽ ክምሕረና ይኽእልን ኢልካ ተሓስብ ትኸውን ግናኸ ሎሚ የካቲት 16 እዩ እታ ጎይታን ኣዲኡ ብሽምኪ ዝለመነ ክምሕሮ እየ ዝበለላ መዓልቲ። እዚ ቃል ኪዳን እዚ ንዓኻ እውን እዩ። ሎሚ ብዛዕባ እቲ ኣብ ጎልጎታ ዝተፈጸመ ዘይተነግረ ታሪክ ኪዳነ ምሕረት ክንርኢ ኢና። ክሳዕ መወዳእታ ምሳይ ጽንሑ። ነዚ ቻናል ሓደሽቲ እንትኾንኩ ድማ ሰብስክራይብ ብምግባር ጀምሩ። ንግሆ ሰዓት 3 ፀሓይ ብርሃና ክትሓብእ እትቀራረብ ዘላ ትመስል። ሰማይ ኢየሩሳሌም ብውጥረት ተመሊኡ ኣሎ። እቲ መድኃነ ዓለም ተባሂሉ ዝተኣመነሉ ሙታን ዘተንስአ ድውያን ዝፈወሰ ዓይንቲ ዕውራት ተብሪሁ 2 እንጀራ ነበርኪቱ ስመገበ ኢሉ እውን ዘጽገበ ጎይታ ሎሚ ብሓሶት ተኸሲሱ ከም ገበነኛ ንሞት ተፈሪዱሎ። ጲላጦስ ኢዱ ተሓጺቡ ካብ ደም ዝጻደቕ እዚ ንጹህ እየ ኢሉ ንሞት ሕሊፉ ምስ ሃቦ እቲ ናይ ተስፋ ምቑራጽ ደበና ኣብ ልዕሊ እቶም ሰዓብቱ ሰፈነ። ኣኽሊል ዕሾኽ ኣብ ርእሱ ደፊኦም ንመስቀል ኣሰኪሞም ናብ ጎልጎታ ጉዕዞ ዝጀመረላ ሰዓት 3 ስብሐት ለከ አይጋሪከ በጊዜ 3 ሰዓት ቅድመ ጲላጦስ ዘቆመ ኢየሱስ ጠቢብ ወንጉሥ ፌማ ዘአርከምከ ኃይለ መስቴማ ስብሐት ለከ። ሐዋርያት እቶም 3 ዓመትን መንፈቕን መንግሥትኻ ትምጻእ እናበሉ ዝተኸተልዎ ሕጂ ግን ኩሉ ነገር ዘብቃዓሉ መሰሎም። እቲ ንመንግሥቲ ኣምላኽ ክንወርስ ኢና ዝብል ተስፎኦም ናብ ፍርሒ ተቐየረ። ብስጋዊ ኣተሓሳስባ እቲ ዝሓስብዎ ምድራዊ ስልጣንን ክብርን ከም ትክ በነነ። ትጓሳ ምስ ተወቕዐ እተነባጊዕ ፋሕበላ ተባሂሉ ከም ዝተጻሓፈ ሐዋርያት ነፍሲ ወከፎም ናብ ዝሕብኡሉ ቦታ ተበታተኑ። ቅዱስ ጴጥሮስ ብውሽጡ ዝተሰባበረን ኣይፈልጦን እየ ብምባሉ ዝተጣዕስን ኮይኑ ካብ ርሑቕ ብብኽያት ይከታተል ነበረ። ካልኦት ሐዋርያት እቲ ናይ ኣይሁድ ፍርሒ ስለ ዝወረሶም ኣጽዋዕፂኦም ቀጺሉኸ ናባናዶ ክመጽእ ይኸውን ኢሎም ብጭንቀት ተዋሒጦም ኣለዉ። እቲ ንሳቶም ዝተጸበይዎ ዓወትን ክብርን ብመስቀል ክኸውን ኣይሓሰቡን። እቲ ዘመን ናይ ጸልማት እቲ ሰዓት ድማ ናይ ፈተና ኾኖም። እዛ ንዓለም መርገም ዘምጸት ትመስል ዝነበረት ኣብ ሕልና ሰባት ዘይሃስስ በሰላ ዝገደፈት ሰዓት 3 እግዚአብሔር ፈቒዱ ታሪኻ ክቕየር ጎይታ ንኣዲኡ ቃል ኪዳን ብምሃብ ናብ ሰዓተ ምሕረት ተቐየረት። ካብ ዕለታት ሓደ መዓልቲ ንኽፍኣት ዘይድቅሱ ኣይሁድ ድሕሪ ስቕለት ጎይታና ነቲ ስፍራ ቃላዊ ቖፂሮም ሰብ ከይከድዎ ንምግባር እንተፈተኑ ኣዶ ጎይታ ድንግል ማርያም ግን ዕለት ዕለት ናብ መቓብር ወዳ ብምኻድ ኣብ ጎልጎታ ትጽሊ ነበረት። ፀሓይ ንግሆ ብርሃን ክትዘርእ ኣብ ዝጀመረትሉ ሳልሰይቲ ሰዓት ኣዴና ቅድስቲ ድንግል ማርያም ድሕሪ ትንሳኤ ወዳ ኣብቲ ቅዱስ ቦታ ኣብ ጎልጎታ ኣብ መቓብር ጎይታ ቆይማ ኦ ወደይ ካብ ስጋይ ስጋ ካብ ነፍሰይ ድማ ነፍሲ ወሲድካ ተዋሂድካ ሰብ ብምዃንካ 9 ወርሕን 5 መዓልትን ብዝተሸከመትካ ማኅፀነይ ይልምነካ ይምሕፀነካ ኣለኹሞ ስምዐኒ ቃልካ ክሰምዕ ናፍቆተ እዩ እናበለት ኣብ ዝለመነትሉ ጊዜ ሰማያት ተኸፍቱ ምድሪ በመለኮታዊ ብርሃን ተሸፈነት። ድንግል ማርያም ካብ ፍቕሪ ወዳ ዝተልዓለ ንውዓታ ከም ማይ ዝፈሰሉ ልባ በመንፈሳዊ ሃንቀውታ ዝተመላሉ እዋን ነበረ። ወዳን ኣምላኽን ኢየሱስ ክርስቶስ ድማ ብመላእክቲ ተዓጅቡ ብዓብዪ ምስጋና ተገለጸላ። እቲ ሰዓት ምሕረት እቲ ዕለት ድማ የካቲት 16 ካብዚ ዕለት እዚ ጀሚሩ ሞት ተሰዓረ ሓይሊ ሰኣነ ቃል ኪዳን ምሕረት ድማ ንዓለም ተዓደለ። ኪዳነ ምሕረት ማለት ናይ ምሕረት ቃል ኪዳን ማለት እዩ። እዚ ድማ ጎይታናን መድኃኒትናን ኢየሱስ ክርስቶስ ንኣዲኡ ቅድስቲ ድንግል ማርያም ዝኣተወላ መለኮታዊ ቃል ኪዳን ዝዝከረሉ ዕለት። ኦ ወደይ ስመይ ዝጸውዐ ዝኽረይ ዝገበረ ምድኻ ዝመጽወተ ኣብ በዓለይ ዝተሓጐሰ ኹሉ ኃጢአቱ ክሕደገሉ ካብ ገሃነም እሳት ክድሕን እልምነካ ኣለኹ በለቶ። ጎይታ ድማ ዝለመንክኒ ኹሉ ይኹነልኪ ብምባል ብሽማ ዝለመኑን ዝተማህለሉን ኩሎም ምሕረት ከም ዝረኽቡ ቃል ኪዳን ኣተወላ። እዚ ቃል ኪዳን እዚ ኪዳነ ምሕረት ይበሃል። እዚ ቃል ኪዳን እዚ ንዓናን ደቂ ሰባት ተስፋ ድሕነትና እዩ። ጎይታ ንኣዲኡ ቃል ኪዳን ክህባ ከሎ ኦ ኣደይ ብሽምኪ ዝለመነ ጥራይ ዘይኮነስ ክሳብ መበል 7 ትውልዲ ክምሕሮም እየ
ብሽምኪ ንድኻ ዘብልዐ ካብ ናይ ዘለዓለም ጥሜት ከድሕነልኪ እየ ብሽምኪ ንዝተሰደደ ዘጽለለ ኣብ ሰማያዊ ቤተይ ምዕረፊ ክህቦ እየ ብሽምኪ ጸሎት ዝገበረ ኣብ ግዜ ሞቱ መላእኽቲ ብርሃን ተቐቢሎም ክስንይዎ እዮም ብምባል ብሽሙ ብሽም ቅዱስ አቡን ብሽም ቅዱስ መንፈሱን ቃል ኣተወላ። ኣብ ብሉይ ኪዳን ኣምላኽ ንኖህ ዓለም ደጊም ብማይ ኣይሂ ኣይጥፍኣን እየ ኢሉ ቀስተ ደመና ምልክት ሂብዎ ነበረ። ኣብ ሓድሽ ኪዳን ግን እቲ ቃል ኪዳን ካብ መልክዕ ቀስተ ደመና ናብ መልክዕ ሰብ ተቐይሩ ቅድስቲ ድንግል ማርያም ንዓና ሓቀኛ ምሕረት ቀስተ ደመና ኾነትና። እቲ ሕብሪ ቀስተ ደመና ሰባት ምስ ረኣይዎ ካብ ፍርሒ ማይ ኣይሂ ከም ዝዓርፉ ንሕና ድማ ሽም ኪዳነ ምሕረት ክንሰምዕ ከለና ካብ ፍርሒ ገሃነም ንዓርፍ። ኣምላኽ ንኖህ ዓለም ደጊም ብማይ ኣይሂ ኣየጥፍኣን እየ ኢሉ ቃል ዝኣተወሉ ኪዳነ ኖህ ካብ ማይ ኣይሂ ወይ ድማ ስጋዊ ጥፍኣት ንምድሓን እዩ ነይሩ። ኪዳነ ምሕረት ግን ካብ እሳተ ገሃነም ካብ መንፈሳዊ ጥፍኣት ንምድሓን ዝተዋህበ ቃል ኪዳን እዩ። እቲ ንስጋ እዩ፣ እዚ ድማ ንነፍሲ። ኣምላኽ ንኣብርሃም ዘርእኻ ከም ከዋኽብቲ ሰማይ ከብዝሖ እየ ኢሉ ቃል ኣተወሉ። ኪዳነ ኣብርሃም ብስጋዊ ዘርኢ ብይስሐቅ ኣቢሉ ዝመሓላለፍ እዩ ነይሩ። ኪዳነ ምሕረት ግን ስም ኪዳነ ምሕረት ዝጸውዐ ኩሉ ብዘርኢ ይኹን ብዓሌት ከይተፈለየ ውሉድ ድንግል ማርያም ኮይኑ ናይ ዘለዓለም በረኸት ዝረኽበሉ። ኪዳነ ሙሴ ኣብ ደብረ ሲና ብጽላተ ሙሴ ኣቢሉ ዝተውሃበ ሕጊ እዩ። ኪዳነ ኦሪት እዚ ግበር እዚ ኣይትግበር ዝብል ትእዛዝ ኮይኑ ንዝበደለ ድማ ዝቐጽዕ ነበረ። ኪዳነ ምሕረት ግን ናይ ይቕሬታ ኪዳን እዩ። እቲ ብሕጊ ዝተፈረደሉ ሓጥእ ናብ ኪዳነ ምሕረት ተጸጊዑ ንስሓ ምስ ዝኣቱ ካብ ፍርዲ ናብ ምሕረት ይሰግር። ኪዳነ ዳዊት ኣምላኽ ንዳዊት ካብ ዘርእኻ ንጉሥ ኣይክስኣንን እዩ ኢሉ ኪዳን ኣተወሉ። ኪዳነ ዳዊት ምድራዊ መንግስቲ ዘጽንዕ ነበረ። ኪዳነ ምሕረት ግን ሰማያዊ መንግስቲ ተውርሰና። ድንግል ማርያም ባዕላ ንጉሥ ክርስቶስ ዝወለደት ሰማያዊት ኣደ ስለ ዝኾነት ብኣኣ ኣቢልና መንግስተ ሰማያት ንወርስ። ኪዳነ ምሕረት ምስ ቅድስት ድንግል ማርያም ዝተገበረ ቃል ኪዳን ኮይኑ ሔዋን ብዝፈጸመቶ ስሕተት ምኽንያት ዝመጸ መርገም ብድንግል ማርያም ቃል ኪዳን ከም ዝተሓኸኽን ደቂ ኣንስትዮ እውን ክብርን ድሕነትን ከም ዝረኸባ ዘርኢ ዓብዪ ምስጢር እዩ። የካቲት ናይ ጽድያ ወቕቲ መጀመርታ ከም ምዃኑ መጠን ኣታኽልቲ ክትጥዑ ይጅምሩ። ኪዳነ ምሕረት ድማ ንዓለም ከም ብሓድሽ ዘጠጥዐት ተስፋ ድሕነት ዘርአየትሉ ግዜ ስለ ዝኾነ ኣብዚ ወርሒ የካቲት ተዋሃበ። ኣምላኽ ንምንታይ እዩ ቃል ኪዳን ዘድልዮ? ንሱ ባዕሉ ክምሕረና ዶ ኣይክእልን እዩ ኢልና ንሓትት ንኸውን። መልሱ ግን ኣምላኽ ንደቂ ሰባት ዘለዎ ክብሪ ንምርኣይ እዩ። ንኣዲኡ ዘለዎ ፍሉይ ፍቕሪ ንዓለም ንምግላጽ ብኣኸቢለ ክምሕረኩም እየ ኢሉና እዩ እሞ እዚ ድማ ንዓና ንደቂ ሰባት ኣብ ቅድሚ ኣምላኽ ክንደይ ዝኣክል ክብሪ ከም ዘለና ዘርኢ ዓብዪ ተስፋ እዩ። ጸሎትና ሰሚዑ ጾምና ተቐቢሉ ንሃገርና ሰላም፣ ንህዝብና ፍቕሪ፣ ንነፍስና ድማ ዕረፍቲ ይሃበና። እዚ ቪድዮ ንብዙሓት ክበጽሕ ላይክ ክበርዎ ዘለኩም ርእቶ እውን ኣብ ኮመንት ጻሕፉልና። ነዚ ቻናልና ሰብስክራይብ ብምግባር ድማ ብርሃን ቃል ኣምላኽ ንምዝርጋሕ ተሓባበሩ። ሰላም ኣምላኽ ምስ ኩላትና ይኹን።